سلام سلام كمي توعلو نايز channel تخاتاتلتي لما عنتي بمسنجر كل التحدثات مسيناني لما عنت زي كوناس كنينين حجزن حدثات انت اند مسلا قدامي تحطو بزعبا سدرابي تابع عدي زلوسي اشجيرو منا حجي انتاي نقبر زبل يا تقداميتي اتا خالقيت خا گنزب ناس انتاي كنقبرو نخيل كمي غيرنا نحزو نخيل زبل مصين ኣለዋ ካብ ፍላይ ካብ ስዑድ ዓረብየን መጽን ብዝከኣለኒ ክምልሰን ክፍትን እየ ማለት እዩ ብዛዕባ ስድራ ቤት ኣብ ዓዲ ዘለዉ ኣሸጊሮምና ንትብል ቀዳመይቲ ሕቶ እዚ ኣብ ነፍሲ ወከፍ ስደት ዝወፀ ሰብ ዘጋጥም እዩ ማለት እዩ ኩሎም ስድራ ቤታት ወይ ኣባላት ስድራ ቤትካ ክትረድኦም ክትኮኖም እዮም ዝደልዩ ምክንያቱ ናይ ስደት ሽግር ኣይፈልጦን እዮም እንታይ ትሕልፍ ብኸመይ ትሓልፎ ነቲ ኩነታት ስለ ዘይርድኦም ንኩሎም ክትኮኖም እዮም ዝደልዩ ማለት እዩ ብመጀመርታ ነዞም ኣብ ዓዲ ዘለዉ ስድራ ቤታት ኣቀዲመ ክብሎም ዝደሊ ቀዳምነት ብዛዕባ ወለድኩም ኣሚን ብዛዕባ ውላድኩም ቀዳምነት ስርዑ ማለት እዩ ገለገለ ዝገብርዎ ገለ ስድራ ቤታት ዝገብርዎ እንታይ እዩ ገንዘብ ዘይሃቡና ኢሎም ንደቆም ኹን ንመቅርቦም ኹን ጠቅላላ ፀላእቶም ዝገብሩ ወይ ዝፀልእዎም ኣለዉ ማለት እዩ እዚ ሕጂ ትጌጋ ምክንያቱ ቀዳምነት ትሰብካ እዩ ትወፂ ዘሎ ብስዑዲ ዘሎ ዲ ብኣሜሪካ ዘሎ ዲ ካናዳ ዘሎ ብእስራኤል ዘሎ ቀዳምነት ንሱ እዩ ክጥዕሞ ድዩ ክሓስሞ ድዩ ኣብ መስርሕ ዝረአ እዩ ማለት እዩ ሕጂ ኣብ ዓዲ ዘሎ ብቐጥታ እንታይ እዩ ዝመስሎ በቃ ከምዚ ቁርፅ ቁርፅ ኣቢልካ ገንዘብ ከምኡ እዩ ዝሓስቦ ማለት እዩ ሕጂ ንኩሉ ክትከውን ኣይትኽእልን ኢኻ ንኩሉ ክትከውን ኣይትኽእልን ኢኻ ኦኬ እታ ምክሪ ክባ ዝኽእል ኣነ ብዛዕባ ኣብ ዓዲ ዘለዉ ስድራ ኣሸጊሮምና ንትብል ሕቶ ተኣነ ምክሪ ክባ ዝኽእል መጀመርታ ኣታዊታትካ ግምት ብሎ ማለት እዩ ኣብ ግምት ኣእትዎ ብዝተኸኣለካ እቲ ግዜ ክፉእ ስለ ዝኾነ ሓግዝ ብዝተኸኣለካ ማለት እዩ ልዕሊ ዓቐን ዘሸግሩኻ እንድሕር ኮይኑ ግን መግትእ ክትገብረሉ ይግባኣካ ማለት እዩ ሕጂ እዚ መግትእ እዚ ሓደ ስቑኢልካ ገንዘብ ኣይትስደድ እዩ ናተይ ምክሪ ስቑኢልካ ገንዘብ ኣይትስደድ ምክንያቱ ንኩልካ ይጥዕሙን እዩ ነቲ ብዓዲ ዘሎ መሰረቱ ተልምሶ ኢኻ ዘለካ ሓደ ካብ መግቢ ሓሊፍካ ነታ መግቢ ትበሃል ነገር ከብዶም ግድን ክትክእሎም ኣለካ ብዝኾነ ጌርካ ማለት እዩ ካልእ ሓሊፉ ግን ከምዚ ተህክዮም ኢኻ ደለካ ንኸይሰርሑ ብብዝሒ ገንዘብ ወርሓዊ እናሰደድካ ማለት እዩ ሕጂ ካብ ከምኡ ገለ ትካል ንኩልካ ዝጠቅም ንዓኻ ኣብ ስደት ዘለካ ንዓዲ ኣብኡ ዘለዉ ዝጠቅም ገለ ነገር ክትገብር ፃዕርታት ምግባር እንተደኣ ዘየለ ገንዘብ ዘይሰደድካለይ እዚ ዘይገበርካለይ እዚ ዘይገበርካለይ እዚ ዘይገበርካለይ ኢሎም ዝበኣስኳ እንተልዮም ኣደብ ክሕዙ ናትካ ስታይ ማለት እዩ ናትካ ኣካይዳ ወሳኒ ክፀልኡኻ ባህርያዊ ግድን እዩ ኣብ ኩሉ ሰብ ዘሎ እዩ ክፀልኡኻ ባህርያዊ ኣብ ኩላህና ዘሎ ማለት እዩ ንስኻታ ክትገብራ ዝግባእካ ደጋጊመ ሕጂ እውን ዝዛረባ ዘለኹ ንመግቦም ዝኸውን ምሃብ እንተተኻኢሉ ከዓ ሓደ ትካል ጌርካ ንኩሎም ከንቀሳቐስ ዝኽእል ምግባር ወሳኒ እዩ ነዚ ክትገብሮ እንተዘይክኢልካ ከዓ ብቁጠባ ውሑድ እንድሕር ኮይኑ እንተወሓደ 50-60 ሚኢታዊት ናይ ገንዘብካ ሴፍ ክትገብር ኣለካ እቲ ካልእኻ ከከም ዝጥዕም ጌርካ ንስድራ ቤትካ ከተማቕላ ኣለካ ዲኹምኒ ንስኻ ኢኻ ቀዳማይ ስስኻ ክትህሉ ኣለካ ብቁጠባ ጥራይ ዘይኮነስ ብርእስኻ ክትጨነቕ የብልካን ተጨኒቕካ ስራሕ ክትገድፎ የብልካን ስራሕ ከብደካ የብሉን ኣብ ስደት የብልካን ገዛ ክራይ ክትከፍሎ እንተዘይክእልካ ውፃእ ኢሎም እንደውፅኻ ስለዚ ቀዳምነት ንስኻ ስራሕ ማለት እዩ ኣብ ዓዲ ዘለዉ ከዓ ንስኻ ክተመሓድሮም ትኽእል ኢኻ
اوكي اتا خالقيت خا جنزبنا اس انتاي كنغبرو نخእል يو حجي اتا مصيا زلا مجمرتا جنزب اب بانك مقماط ምናልባት ናይ ፋይናንስ ቀጻሊ ዝዛረብሉ ትከታተልዎም እንትኮንኩም ከምዚ ፍልሖ እዩ ዝበልዖት ገንዘብካ ማለት እዩ ዲኹምኒ ቅድሚ 10 ዓመት ኣብ ኢትዮጵያ ወይ ኣብ ትግራይ ንበሎ ወይ በኤርትራ ድሓን ብኢትዮጵያ ክንከዶ ሕጂ ተሸርፍስታይ ኮይኑ ስለ ዘሎ 60,000 ቅድሚ 10 ዓመት እንተቐሚጥካየን 60,000 በቲ ግዜ እቲ ብዕራይ ከግዛእኻ ወይ እንታይ ክንብሎ መኪና የግዛእኻ ነይረን ንበለን ተን 60,000 ሎሚ 60,000 ኣብ ባንክ እንድሕር 10 ዓመት ገይረን ኮፍ ኢለን እንታይ ክትገዝኣለን ትኽእል ወላ ሓንቲ ኢኻ ክትገዝኣለን ዘይትኽእል ማለት እዩ 60,000 ሲ መኪና ክትረክብ ትኽእል ሕጂ ኣይትኽእልን ኢኻ ናብ ክንደይ ሚልዮን ይኸይድ ዘሎ 4 ሚልዮን 3 ሚልዮን ገለመለ መኻይን በፂሕና ኣሎ ሕጂ ኣብ ባንክ ገንዘብ ኣይተቐምጡ ብዝከኣለኩም ማለት እዩ እንታይ ዳይ ሕጂ ብኣሰትስ ወይ ከዓ ብንብረታት ክኸውን ኣሎ ብፍላይ ገዛ ወርቂ ብምግባር እቲ ገንዘብካስ ካብ ፍልሖ ትከላኸሎ ኣለኻ ማለት እዩ ብጥረ ገንዘብ መሓዝ ገንዘብ ግን እናጎደለ ዋግኡ እናጎደለ እዩ ዝኸይድ እቲ ዋጋታት ይንህር እቲ ዓቕም ናይቲ ገንዘብካ ከዓ እናጎደለ ስለ ዝኸይድ ብንብረት ወይ ከዓ መሬት ክትገዝኣሉ ትኽእል ኢኻ ዓቕሚ እንተዘይብልካ ገለ ጠራቒምካ መሬት ትገዝእ ቀስ ብቐስ ክትሰርሖ ትኽእል ወይ ከዓ እቲ መሬት ከዓ ክውስኸልካ ክእል ዲኹም ዶ ስለዚ ነዚአን ይመስላ ተን ሕቶታት እንድሕር ተወሳኺ መብርሂ ደሊኹም ከዓ ፀሓፉ ለይኹም ቴንክ ዩ